President ኢሳይያስ አፈወርቂን professional ተቀዳዳማይ ብሽክለታ ቢንያም ግርማይ ረኺቡዎ አተባብዖም መስሓቕ ዜና ህግደፍ ቢንያም ዲዩኒ ኢሳይያስ ከተባብዖ ወይስ ኢሳይያስ ንቢንያም ከተባብዖ ረኺቡዎ Eritrea ሎሚ ምሽት 9 ሰነ ፕሬዚዳንት ኢሳይያስን ፕሮፌሽናል ተቀዳዳማይ ብሽግለታ ቢንያም ግርማይ ረኺቡዎ አተባብዖ ክትብል ስግንጢር ዝኾነ ዜና ፈንያ ቢንያም ግርማይን ኢሳይያስ አፈወርቂ አተባብዖ ክትብል ተጋግያ ተደርብሻ ዝበለቶን ተዳኾይኑ አይተሐዛኒው ምድር ባሽ አመላ ስለ ዝኾነ በሐቂ ኢሳይያስን ቢንያም ከተባብዖ ረኺቡዎ ኢላን ተፈንያ ተግን ስግንጢርነቱ መዳረክት ዘይብሉ መስሓቅ ዜና እዩ ስለምንታይ ዝብለባም ቢንያም ግርማይ ኣብ 2022 ዓመተ ምህረት ወዲ 22 ዓመት ገና ዕሸል መንእሰይ ከሎ ኣብ ጅሮ ዲኢታልያን መጀመርያ ዝተዓወተ ኤርትራዊ ጥራይ ዘይኮነ ጸሊም ኣፍሪቃዊ ኮይኑ ዓለም ዘዛረበ ንኤርትራን ኣፍሪቃን ዘጸውዐ ንቐጻሊ እውን ብዙሕ ዓወታት ክሓፍስ ዓብ ተስፋ ዘለዎ ሓበን ኤርትራን ኣፍሪቃን ፕሮፌሽናል ተቐዳዳሚ ብሽግለታ እዩ እሞ ኸድኣ እቲ ኣብ ምኽባር ሰብኣዊ መሰላት ድሕሪ ኩሉ ኮይኑ ንሃገርና ክፍቲ ቤት ማእሰርቲ ተባሂላ ከም እትጽዋዕ ዝገበረ ኣብ ናጽነት ፕረስ ድሕሪ ኩሉ ኣብ ፍትሓዊ ምሕደራ ድሕሪ ኩሉ ኣብ ምርግጋጽ ውሕስነት መግቢ ድሕሪ ኩሉ ኣብ ዲፕሎማሲ ድሕሪ ኩሉ ኮይኑ ንሃገርና ኤርትራ ናይ ኣፍሪቃ ሰሜን ኮርያ ተባሂላ ከም እትጽዋዕ ዝገበረን ዘነጸላን ብዅሉ እንትርፎ ድሕሪት ቅድሚት ወፂኡ ዘይፈልጥ ውልቂ መላኺ ኢሳይያስ ኣፈወርቂ ድኣሞ ከመይሉ እዩ ነቲ ተደጋጋሚ ግዜ ዝቕድም ዘሎ ፕሮፌሽናል ተወጣሕ ብሽግለታ ቢንያም ግርማይ ከተባብዖ ዘደንጹ እዩ ነቲ ውልቂ መላኺ ኢሳይያስ ብራዕዲ ኣንቀጥቂጡ ዓዳሃሎ ገዲፉ ኣብ ሰብ ሰርሖ ብዓቲ ገደም ተሸጒጡሎ ስለ ዝተባህለ ምስ ቢንያም ተሳኢሉ ኣብ ዓዳሃሎ ይነብር ከም ዘሎ ንምምሳል ዝገበሮ ፈተነ ንጎኒ ገዲፍና እቲ ዘረብኡ እውን ንሱ ንቢንያም ከተባብዕ ዘይኮነ ቢንያም ከተባብዑ ኣምፅኡ ለኢሉ ከም ዝተራኽበ እዩ ዝምስክር ናይ ክሊማ ብልጫ ኣለዎ ካልኦት ዝተፈላለዩ ብልጫታት ኣለዎ ሕጂ ኣብቲ ባህልን ስፖርትን ንመንእሰያት ኣብ ከከባቢኡ ናብ ከምዚ ዓይነት ብቕዓት ዝድይብሉ ኩነታት ክፍጠር ክኽእል ኣሎ ኣብ ጅሮ ዲታልያ ጥራይ ዘይኮነስ ኣብ ዝኾነ ዓለማዊ ኣጋጣሚ ዘባዊ ኣጋጣሚ ክወዳደሩ ዝኽእሉ ብቕዓቶም ብሞያ ክረጋግፁ ዝኽእሉ እቲ ዕቑር ዓቕሚ ከም ዘሎ ይጠራጠርና ኣብ ሃገርና ኤርትራ ግን እኮ ብዘይካ ናይ መራሒ ብዙሕ ብልጫታት እዩ ዘሎ ልዕሊ ናይ ክሊማ ናይ ሰብ ብልጫ ኣሎ እንተኾነ ብጊላዊ ሃገራዊ ኣገልግሎት ኣላሕሊሑ ዘዳኽሞ ኣብ ፈቐዶ ኩናት ጠቢሱ ዘህልቆ መራሒ ጥፍኣት ዓትዒቱ ሒዝዎ ስለ ዘሎ ዕንቁር ዓቕሙ ምሉእ ብምሉእ ከውፅኦ ኣይከኣለን ብሰንኪ ውልቀ መላኺ ኢሳይያስ መንእሰያት ኤርትራ ክወርዱ እምበር ክድይቡ ይከኣሉን ቢንያምን ከምኡ ዝኣመሰሉ ባህራት ኤርትራውያን መንእሰያትን ውልቀ መላኺ ኢሳይያስን መጋበሪኡን ዙርያ ድሕሪ ዙርያ ዝተኸልሎም ሓፁራት ፈንጢሶም ብምዕዋቶም ድርብ ዋንጫ ድርብ ማዳልያ ድርብ ኣድናቖት ዝግብኦም ኣብነታውያን መንእሰያት እዮም እቲ ዝገርም እቲ መልሓሱ ዝጠለሞ ውልቀ መላኺ ኢሳይያስ ከምቲ ቅድሚ ሕጂ ማይ የለን ኤሌትሪክ የለን ክብል ካብ ደብሪ ሰማይ ከም ዝወረደ ጻድቕ ዝደንጾ ተመሲሉ ዝተመጻደቐ ሕጂ እውን ኣብ ክንዲ ዝናሳሕ ሓፁር ንሱ ክንሱ ሓፁር እለኢሎም ጥጡሕ ኩነታትን ሃዋህውን ዝነፈጎም ንሱ ክንሱ ጥጡሕ ኩነታት ፍጠሩሎም ኢሉ ክላቦ ይስማዕ ኣሎ ናይ በዓል ቢንያም ኣብነት እዩ ከም ቢንያም ክንዲ ኣለዉ ሚእቲ ሽሕ ልዕሊ ሽሕ ከማን ኣለዉ ሕጂ እዚ ከም በዓል ቢንያም ማልያ ዘይብሉ ሓፁራት ሰጊሮም እዮም ኣብዚ ዝበፅሑ ዘለዉ
فتح كنتات انت تفطر لهم كندي مغانو انتاي مغور انتاي الكعجي تماليسون او تحلاف النتي تمس نخمزي دا امسالة مويا نخمزي امسالة بقعات كرغاو قصولو دخولو تمانسيات هاوهو فتر لهم خلالو مجم امهساس ذركبو بولتيكا نياتات مسسبورتا نياتات كونت ابب نياتات سقعي لهم بمسال مرهان نايتم كواخبتي تلقيحهم كدام كوم فتانهم بإسايس تجمري كونهن اتفل اللي إسايس كان مهساس حليفونا متفا أبزبس حلو درجة مخاني إمو إمن لألو اتم سعقور عقموم درارت إزخون زلو شح تقرادم تناس إنت رخيبوم تقرادي موم كقدمو هزبي إرتراب عبئو كابول كملاخنت إسايس انشفرون تقلاقلو راهوان سلامن رخيبو بخلو انتون اوك قدم ملكي فرس حقين قس وراري الدمسس